ኣይረሳሕናዮ ሕዝብና ክኽተላ ብገዛ መሬቱ ብደም ሓፂቦሞ እናበሉ ሽፋቱ መዓስ ረሲዕናዮ እቲ ኩሉ ስቃይ እንተኸፈትናሎም ልብና ንሰናይ ኩሉ ዝተገበረ ታሪኽ ምስክር እዩ ካብ ልቢ ወለዶ ፍጹም ኣይሓስን እዩ ኣይረሳሕናዮን ኣይረሳሕናዮን ኤርትራ መሬታን በር ሕዝባ የግሌናን እዩ ውዲት ሃይለ ስላሴ ከምዚሉ ዘንቅሎ ዓዲታት ኤርትራ ሓዊ ከቃጽሎ ኣብ ክበሳታት ኤርትራ ሕዝቢ ዝጨፍጨፈ ታሪኽ ምስክር እዩ ኩሉ ዝሓለፈ ደም ንጹሃን ኤርትራ ኣብ መሬት ዘፍሰሰ ጻድቕ እናበልኩም ታሪኽ ኣይተምስሉ ክፉእ ተግባራቱ ምዝጉብ እዩ ኩሉ ኣይረሳሕናዮ ኣይረሳሕናዮ ጭካኔ ደርጊ ወናዝዩ ዝገደደ ሕዝብና ብምቅታል ዓታት ኣንደደ መንእሰይ ኣስመራ ኣብ ገዛ ሃገሩ ብገመድ ድያኖ ክሕነቅ ጀሚሩ ኣይረሳሕናዮን እቲ ዝወረደ ቅፍዒ ኣብ ልዕሊ ሕዝብና ወኪማይ ተመናይ ጎደና ገጀረት እቲ ዝፈሰሰ ደም ናይቶም ንጽሃት ንሰላም ቀሊና ባብና ተፈፈትና ኣይረሳሕናዮን ስኑድ እዩ ታሪኽና እቲ ዝወረደ ግፍዒ ኣብ ልዕሊ ሕዝብና ኣብ ሽሕብ ብታንኪ ሕዝቢ ዝቀተሉ ኦና ከመይ ነይሩ እስኪ ንገርሉ ከሕዝብኺ ብደም ናይ ሕዝብኺ ምልክት ስነቶም ሰላም ከትማኺ ኣፉር ድትዘክሪታ ሰላም ሰንበትን ንታሪኽ ኽደይና ክብሩና የሕዋት ኣይረሳሕናዮን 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 ሕብርና ዓይንና ደስ ስለዘይበሎ ደክሲ ኣቦታቱ ናብ ቅንኤን ቀሎ መቃብር ሰማዕታት ፊሕሩ ብሻንድቆ ዝዩፍ ተግባራቱ ኣብ ዓለም ተንዓቆ ሰብኣዊ መሰሉ ንኩሉ ረጊጹ ስጎገ ሕዝብና ፍጹም ኣይርሳሕን በሰላም ኣብ ልብና ኣይረሳሕናዮን بكلت ملحس تاريخ أبوتاتكم بلوندو حساس ኣይረሳሕናዮን እቲ ዝወረደና ግፍዒ وكما يتمناي بودنا جرت
በሰደኒቶም ንጹሃት ስኑድዩ ታሪኽና ንውዱድ ወለዶ ሓዳጋቲናን በራይ ኮናን ረሳዕቲ ኣይትሕለሙ ፍጹም ዳግማይ ክትግብቱ ሕዝባችን ሲገደል በገዛ መሬቱ ሽፍታ የተባለ በደም ሲታጠብ ከቤቱ መቼ ረሳን እኛ ያንን ሁሉ ስቃይ በራችንን ብንከፍት ለሰላም ለሰናይ መቼ ረሳነውና የተደረገውን ግፍና መከራ ታሪክ መዝገቦታል ያለፍነውን ሴራ አረሳነው ኤርትራ መሬቷ እንጂ ሕዝቧ አያስፈልግም ከትውልድ ልብ ውስጥ መቼም አይፋጥም ጻድቅ ብትሉትም ታሪክ አይቀየርም የኃይለ ሥላሴ ክፉ ተግባራቱ መቼም አይረሳም የኤርትራን መንገዶች በሳት ያጋዩት የደጋው ሕዝባችንም ጨፍጭፈው ሲገድሉት የንጹሃንን ደም መሬት ያፈሰሰው ሲነገር ይኖራል ጥቁሩ ታሪኩ በደም የተጻፈው አረሳነው የደርግ ጭካኔ እጅግ የመረረ ሕዝቡን ከሀገሩ አውጥቶ አባረረ የአስመራ ወጣት በገዛ ሀገሩ በፒያኖ ገመድ ማነቅም ጀመሩ አረሳነው ያን ሁሉ ግፍና ሰቆቃ ወኪማይ ተመና የገጀረት ሲቃ ያኔ የፈሰሰው የንጹሃኑ ደም አረሳነው በልባችን ተመዝግቧል ሁሉም ሰላም ብንለች ሁሉን ነገር ትተን እንዴት መሰላችሁ ታሪክን የረሳ ሕዝብሽ ደም ሲያጥቡሽ ሲወርድብሽ ማት ውርደት አስታውሺ አንድ ቡሩን ሰንበት ታሪክን ረስተው ሲሉ
መቼም አንረሳው። ዛሬ ደግሞ መጣ የሚል ጋዛ አድርጋችሁ የሚል መተዋተኛ ታሪክን የረሳ ፍጹም ትዕቢተኛ ትላንት ያዳነህን የእኛ ጽኑ መሪ አንተ ሰነፈረዳይ እንዴትስ ረሳ። ባለ ሁለት ምላስ እንደ ስስት ቆላ ስትከያይ ሰላምን ፈልገን ምንም አናገር ልክ እንደ ጀግና ሰው ያድርግህም ዘመን አነሳነው የፈሰሰውና የሚያናስበው የስበት ትንሣኤ የሻበበው መቃብር የጥቁር እሁድ ሞት በታንክ ሲጨፍጭፍ ሴቶች አዛውንት ሕፃናት